توكب سب تمرمر نسخة خامو قويتا هللويا كل خم فقادك خون لنا እግዚአብሔር አቦ فقادنا زي كونس كم تفقادك خون እግዚአብሔር አቦ كم تنسخة تتصبينا خون እግዚአብሔር አቦ كم تنسخة زمدب كالنا سناي ነገር خون بزمشت እግዚአብሔር አቦ صليانا እግዚአብሔር አቦ زحزنو ختتصنان እግዚአብሔር አቦ هللويا تفلالي ነገር ዝተሐሰዩ እግዚአብሔር አቦ تقبر እግዚአብሔር አቦ ህዝብና ምጽንናዕ ትገብር እግዚአብሔር አቦ ፈውስ ክትልእኽ ንጽልይ ኣለና እግዚአብሔር አቦ ወጎይታ ሃሌሉያ ናትን ወረኹናትን ከእግዚአብሔር አቦ ሃሌሉያ ምስኻን ትቀስቲ ክሰብሮ እግዚአብሔር አቦ ጎይታ በኢየሱስ ክርስቶስ ስም ወአምላኸይ ሰላም ካባኸይ ሞ እግዚአብሔር አቦ اتناتك السلام نسينا عندنا እግዚአብሔር አቦ በዝምሸት እዚ ምድሓን ክኸውን እግዚአብሔር አቦ ወጎይታ ሎሚ ምንጋፍ ክኸውን እግዚአብሔር አቦ ሎሚ ፈውሲ ክኸውን እግዚአብሔር አቦ እንጽልያለና ሎሚ ሰላም ክኸውን እግዚአብሔር አቦ እንጽልያለና ንውከሎስ ንስኻ ኢኻ እግዚአብሔር አቦ ኩሉ ኸንት ኮይኑ ረኺብናይና ሞ ጎይታ أبكيلتنا نبحيلنا نستوكلنا يا እግዚአብሔር አቦ محرت كتقبرلنا نصليالنا لموجن እግዚአብሔር አቦ بحقي محرت كاي تودئن بزمشت زون እግዚአብሔር አቦ لمو ناي تقدفنا قويتا لمو ناي تحدقنا እግዚአብሔር هللويا لمو قدي خونكا እግዚአብሔር አቦ يسوس ناتك سلام دليا لونا ناتك هلونا دليا لونا እግዚአብሔር هللويا منفس كامتاون موصان خونلنا እግዚአብሔር هللويا يسوع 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 تحفرني خا أي تحفرني خا أي تحفرني خا أي تحفرني خا أي تحفرني هللويا أي تحفرني أي تحفرني أي تحفرني أي تحفرنا نخا قويتا هللويا من مسح في الكام ممكن حفر قويتا هللويا واترو مسانا يخا قويتا هللويا لمن كيدانكا هللويا كيدانكا لونا هللويا صنوع أب كيدانو نسخات رايحا قويتا هللويا زتسفخنا تزارب كنا قال كلو እግዚአብሔር አቦ سخاؤمون سلزخونكا خبخات رحنا نصبه قويتا هللويا زي تسفى مقرات نعها نصبه قويتا هللويا نوكلو سرق الله يقولنا قويتا هللويا نوكلو خالق نقص يبلنا قويتا هللويا نسخاقنا لخنا كندو كله قويتا كندو كله يسوس وقويتا صلتنا سلت سمع قويتا نمسكنك لنا سلت سمع خيو تمسكن قويتا هللويا يسوس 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 سمكا ايحفرني قويتا هللويا يسوس
ዘይርስዕ ኣምላኽ ወትሩ ክዳኑ ዘይርስዕ ኣምላኽ ወትሩ ክዳኑ ዘይርስዕ ኣምላኽ ወትሩ ክዳኑ ዘይርስዕ ኣምላኽ ወትሩ بدمك عديكنا بدمك عديكنا فكر يسوس فكر قويتا فكر يسوس فكر قويتا هاللويا هاللويا كدانو زيرس أملاخ وترؤمو كدانو زيرس قويتا وترؤمو أموني خا يسوس أموني خا قويتا أموني خا كدانو زيرس أملاخ وترؤمو كدانو زيرس قويتا وترؤمو كدانو زيرس أملاخ وترؤمو كدانو زيرس قويتا وترؤمو يسوس يفقري يسوس يفقري يسوس يفقري يسوس قويتا نمسكنك كالونا هللويا لمونا بزفان كالها قويتا هللويا أيتدقسن أيتتاخسن وترو أبحلوانا قويتا هللويا يسوس كل جزية تحلونا قويتا هللويا سخا أنت زي تحلو الناس زيابي رابو سألائيم وحدنا نيرو سخا قن كل جزية سلة رحرحلنا سلة دنسألنا قويتا هللويا يوتا لنا مو قويتا هللويا جون زيابي رابونا بخينا نوكل هللويا بريديت كاي خلو قويتا هللويا بمحرت كاي خلو مو قويتا هللويا لمون እግዚአብሔር አቦ ሃሌሉያ ክብርና ዓኻት ራሕ ንበካ ሃሌሉያ ኢየሱስ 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 ሃሌሉያ እግዚአብሔር ቃል ከም ዝብላሎ ኣብ ዘዳግም ምዕራፍ 4 ጥቅሲ 31 ሃሌሉያ ከምዚ ድማ ይብለና ሃሌሉያ እግዚአብሔር አምላክካ ሩህ አምላክ ይሞ አይሐድከካን አይጥፋአካን ነቲም ሰቦታትካ ዝመሐሎ ኺዳን አይርስዑን ሃሌሉያ ክደግማይ እግዚአብሔር አምላክካ ሩህ አምላክ እዩ አይሐድከካን እዩ አይጥንጥነካን እዩ አይጥፋአካን እዩ ነቲም ሰቦታትና ዝመሐሎ ኺዳን ድማ አይርስዑን ሃሌሉያ وترو أمون أملاخيو هللويا يسوس كدانو زرس أملاخ يكونن هللويا هللويا نجزياوي زتمت راح يكونن هللويا نجزياوير نجر زل علماويو هللويا
هللويا كم قالي قويتا هللويا يسوس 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 كدانو زي رس أمنا وترمو كدانو زي رس قويتا وترمو كدانو زي رس قويتا وترمو كدانو زي رس قويتا وترمو هللويا هللويا حجون كنملخوينا نقويتا هللويا كدان اندي ذكرونا بلنا هللويا كدان اندي ذكرو كف سماياتان قلقلو زيدك الزيت تخص ردائي يخبر السمو حلاوي يخبر السمو نقوينا قويتا هللويا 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 الشيرا بلا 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 بس يسوع كدانو انديو ذكرو كاب سمايات انقلقلو زيدك السيطاس ردائي يسوع هللويا كدانو ذكرو كاب سمايات انقلقلو زيدك السيطاس ردائي يخبر اسمو حلاوي يخبر اسمو كدانو ذكرو كاب سمايات انقلقلو زيدك السيطاس ردائي يخبر اسمو حلاوي يخبر اسمو كدانو ذكرو سمايات انقلقلو زيدك السيطاس ردائي يخبر اسمو حلاوي يخبر اسمو الحق كان ايت المكان توعيش شايب لكان إلو خدان ذات ولي زابيهير اللوم السيد زابيهير يوم السيد أمانوئيل اللوم السيد أمانوئيل يوم السيد أي حقك كون عيد المكان كتوعيش شايب لكان غيدان ذات ولي زابيهير اللوم السيد زابيهير يوم السيد أمانوئيل اللوم السيد أمانوئيل يوم السيد كانوا انديو ذكرو بسمايات انقلقلو يدك السيطاس ردائي يخبر اسمو حلاوي يخبر اسمو ردائينا يخبر اسمو
هلاوينا يخبر اسمه دانو ديو ذكرو حب سمايات انقلقلو سيدك سيتخص داعية يخبر اسمه حلاوية يخبر اسمه داعينا يخبر اسمه حلاوينا يخبر اسمه الحقك كان عيد المكان توعيش شايب لك إلو خدان ذات والليل زابيهير اللوم سيد زابيهير يوم سيد عمانوئيل اللوم سيد عمانوئيل يوم سيد عنون ديو ذكرو زي المويتا سمايات انقلقلو يدك سيتخس داعية يخبر اسمه حلاوية يخبر اسمه داعية يخبر اسمه حلاوية يخبر اسمه عنون ديو ذكرو سمايات انقلقلو زيدك سيتخص لاوية يخبر اسمه داعية يخبر اسمه دان مسكانا لبسه عقلي لابرسي تعينه ود سيد نقوس العالم نقوس يسوس زي العالم نقوس يسوس زي العالم نقوس يسوس عايز العالم نقوس يسوس دان مسكانا لبسه عقلي لابيدي كود سيد نقوس زي العالم نقوس يسوس عايز العالم نقوس يسوس زي العالم نقوس يسوس عايز العالم نقوس يسوس مسكانا لبسه عقلي لابيدي تعينه ود سيد نقوس زي العالم نقوس يسوس زي العالم نقوس يسوس زي العالم نقوس يسوس زي العالم نقوس يسوس دان مسكانا لبسه عقلي لابرسي تعينه ود سيد يسوس العالم نقوس يسوس زي العالم نقوس يسوس زي العالم نقوس يسوس زي العالم نقوس يسوس أبكني وهي كده المسكنة أبكني بخير أفي بالزحام تمالي تو يسوسي مملسة كود سكايا تو يسوسي مملسة كود سكايا أبكني وهي كده المسكنة أبكني بخير أفي بالزحام تمالي تو يسوسي مملسة كود سكايا تو يسوسي مملسة كود سكايا مسكانا لبسه كده مسكانا لبسه لابرسي تعينه ود سيد نقوس العالم نقوس يسوس زي العالم نقوس يسوس زي العالم نقوس يسوس زي العالم نقوس يسوس
أبي تنقص مملس كود سكايا حتى يسوس مملس كود سكايا أبكي حمو خشتي زيتي دفي أبكي حزن زيتي حبوس أبي سوس نقص مملس كود سكايا سوس نقص مملس كود سكايا اسمد حمد مملس كود سكايا عنون ديو عبسومايا تنقل كيلو سيدك السيد تخص داعي يخبر السوق حلاوي يخبر السوق داعينا يخبر السوق حلاوينا يخبر السوق كانوا بيذكروا كاسمايا تنقل كيلو يدك السيد تخص داعي يخبر السوق حلاوي يخبر السوق داعينا يخبر السوق حلاوينا يخبر السوق مسكنا لبسي لعبر الزيت عيني كود سين نقوس العالم نقوس يسوس العالم نقوس يسوس العالم نقوس يسوس العالم نقوس يسوس مسكنا لبسي أخلي لعبر الزيت عيني كود سين نقوس العالم نقوس يسوس عايز العالم نقوس يسوس العالم نقوس يسوس عايز العالم نقوس يسوس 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 زلعلماوي خيسوس زلعلماوي خيسوس عبسفان كال خيسوس قموني خيسوس زتونين بتمقدس حدش كده بدم يسوس العالم زي فارس العالم زي فارس العالم زي فارس العالم زي فارس كده يسوس كيلان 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 يسوس
ሃሌሉያ ሃሌሉያ ኢየሱስ ዘላለማዊ ኢየሱስ ክብርን ህበካ ለና ጎይታ ሃሌሉያ ማኻዝበለ እሙንየስ ዘለን ጎይታ ሃሌሉያ ስኻበይንኻ እሙን ጎይታ ሃሌሉያ ኪዳንካ ጸኒዕኻ ትነብር አምላኽ ኢኻ እሞ ጎይታ ሃሌሉያ በዚ ምሸት እዚ ክብርን ህበካ ለና ጎይታ ልዕል ነብለካ ለና ጎይታ ሃሌሉያ ጽኑዕ አምላኽ ኢኻ ሃሌሉያ እትእመን አምላኽ ኢኻ ኢየሱስ ኦ ኢየሱስ ኩሉ ክብሪ ንስኻ ውሰዶ ጎይታ ሃሌሉያ ንስኻ በይንኻ ክትከብር ዝግባእካ እዩ ሃሌሉያ ኢየሱስ ክበር ኢየሱስ ንገስ ኢየሱስ ኩሉ ጊዜ ንገስ ንስኻ ሃሌሉያ ኩሉ ጊዜ ንስኻ ክበር ሃሌሉያ ለትውዕለትካ ነመስግነካ ለና ጎይታ ሃሌሉያ ለትኽቡር መንፈስካ ነመስግነካ ለና ኢየሱስ ለትኽቡር ደምካ ነመስግነካ ለና ጎይታ ኢየሱስ ውሉድካ ስለዝገበርካና ተመስገን ነኽብረካ ለና ሓላዊና ንስኻ ኢኻ ዘይትድቅስ ዘይትታኸስ ጎይታ ጎይታ ነኽብረካ ለና ነመስግነካ ለና ጎይታ ሃሌሉያ ስለ ረድኤትካ ነመስግነካ ለና ስለ ሓልዮትካ ነመስግነካ ለና ስለ ሓለዋኻ ነመስግነካ ለና ጎይታ ንስኻ ክበር ክበር ኢየሱስ ሃሌሉያ ሕጂ ድማ ጎይታ ሃሌሉያ ከምቲ ምሳኻ ዝጸናሕና ንስኻውን ምሳና ዝጸናሕኻ ጎይታ ጁን በቃልካ ክትዛረበና ጎይታ ሃሌሉያ ትኽቡር ቃልካ ክትልእኸልና ጎይታ ሃሌሉያ ወጌርካ ክትዛረበና ጎይታ ክትምህረና ጎይታ ከተነቃቅሐና ጎይታ ሃሌሉያ ሃሌሉያ ዘይሓልፍ ቃልካ ጾሞለና ጎይታ ሃሌሉያ ኢየሱስ በቃልካ ተዛረበና ሕጂ ባሪያኻ ጌርካ ምጻና ጎይታ ሃሌሉያ ኢየሱስ ንኣምነካ ኢና ሕጂ እውን ጎይታ ፍሉይ ጊዜ ክትገብረልና ጎይታ ሃሌሉያ ኢየሱስ ተመስገን ተባረኽ ኩሉ ክብሪ ንዓኻ ይኹን ኣሜን እግዚአብሔር ይመስገን ክብርን ምስጋናን ናምላኽና ይሁን ኢየሱስ ክርስቶስ ትማልን ሎምን ዘለዓለም ያው ንሱ ካብ ዘለዓለም ንዘለዓለም ያው አልፋ ኦሜጋ ዝኾነ ጎይታ ኢየሱስ ክርስቶስ ክብርን ምስጋናን ንዑ ይግቦ እንደገና እግዚአብሔር ዕድል ስለዛበና ኣብ ቅድሚው ደውልና ተዛራባይ ቃል ዝህብ ሰማዓይ ድማ ምስተውዓን ክብርን ምስጋናን ንዑ ይኹን እንደገና እግዚአብሔር ሎም ምሸት እዛ ምሸት እዚኣ ስለዛበና ክብርን ምስጋናን ንዑ ይኹንኖ እንደገና መንፈስ ቅዱስ ቃሉ ከብርሃልና ክንጽልይና ቅዱስ እግዚአብሔር አምላክ ካብ ዘለዓለም ንዘለዓለም ስምካ ይኽበር ዝመስለካ የለን ዝወዳደረካ የለን እስኻ ናይ ብርሃናት ኩሉ አቦይኻሞ ብብርሃን ትመርሕ ብብርሃን ተውፅእ ብብርሃን ተእቱ ሕያዋይ ጓሳ ስለ ዝኾንካ ነመስግነካ ኣለና ናብቲ ልሙዕ ሸኻ ተውዕለና ኣብ ግለ ግልኻ ትኽውለና ብጸጋ ክብርኻ ተንብረና ንስኻ ኢኻ እሞ ክብሪ ንህበካ ኣለና ብዛ ምሸት እዚኣ ኣብ ቅድሜኻ ኣለና እሞ
ቅዱስ ቃልካ ብመንፈስ ቅዱስ ክበርሃልና ሰሚዕና ንህይወት ክሆነልና ቅዱስ እግዚአብሔር ንጽልይ ኣለና ተሪፉ ዘሎ ምሸት ንኣኻ ሓሊፍና ንህብ ክብርን ምስጋናን ንኣኻ ይኹን ክቡር ወድኻ ብኢየሱስ ክርስቶስ ስም ኣሜን እግዚአብሔር ይመስገን ካብ ዘለዓለም ንዘለዓለም ክብርን ምስጋናን ንእግዚአብሔር ይኹኑ ኣብቲ ዝሓለፈ ሮብዕ ዝረኣናዮ ብተኸታታሊ ካብ መጽሓፍ ቅዱስ ክፍሊ ካብ ብሉይ ኪዳን ካብ ቀዳማይ ነገሥት ዝረኣናዮ ክፍሊ ኣሎ እቲ ክፍሊ እንታይ እዩ ብዛዕባ ኣክዓብን ብዛዕባ እቶም 400 ነቢያት እንደገና ብዛዕባ ሚክያስ ዮሳፍጥ እግዚአብሔር ከመይ ከም ዝተዛረቦም ኣክዓብ ድማ እንታይ ዓይነት ኣካይዳ ይኸይድ ከም ዝነበረ ካብቲ ክፍልቲ ርኢና ኢና እግዚአብሔር ግን ዝተዛረቦ ዝፍጽም ኣምላኽ ከም ዝኾነ ርኢና ኢና ብሰናይ ይኹን ብኽፉእ ብጽድቂ ይኹን ብፍርዲ እግዚአብሔር ዝተዛረቦ ዝፍጽም ኣምላኽ እዩ እግዚአብሔር ብሚክያስ ገይሩ ንኣክዓብ ተዛሪብዎ እዩ ኣክዓብ ግን ናይ ባዕሉ መገዲ መሪጹ በዚ ምኽንያት ድማ ካብ ፍርዲ ኣምላኽ ኣያምለጠን እግዚአብሔር ክዛረብ ከሎ ንሰባት እንታይ ማለት እዩ ናብቲ ቁኑዕ መገዲ ክምለሱ ማለት እዩ ናይ እግዚአብሔር ኣዘራርባ እሱ እዩ ካልእ ነገር የብሉን ሎም ምሸት እንደገና እንሪኦ ክፍሊ ኣሎ እግዚአብሔር ይዛረብ እዩ ተዛሪቡ ድማ ይፍጽም እዩ ዝፍጽም ኣምላኽ እዩ እግዚአብሔር ንመን ይዛረብ ተይልና እግዚአብሔር ንህዝቡ እዩ ዝዛረብ ንህዝቡ ይዛረብ እዩ እግዚአብሔር ነቶም ዝሓልየሎም ይዛረቦም እዩ እግዚአብሔር ነቶም ዝሓልየሎም ዝዛረበሉ ምኽንያት ሓደ እንታይ እዩ ካብ ክፉእ መገዲ ንኽምለሱ ብህይወት ድማ ንኽነብሩ እዚዩ ናይ እግዚአብሔር ዓላማ ካልእ ነገር ኣብ ውሽጡ የብሉም ማለት እዩ ስለዚ ሎም ምሸት እንደገና እንሪኦ ካብ ትንቢተ ኤርምያስ ክርኢና ትንቢተ ኤርምያስ እቲ ዓበ መልእኽቲ ዝሓዘ ክፍሊ እዩ ቅድሚ ልደተ ክርስቶስ ተጻሓፈ ክፍሊ እዩ ካብቲ መእተዊ ርኢና ሕልፍ ሕልፍ ኢልና ድማ ኣብቲ ናይ ኤርምያስ ዝነበረሉ ዘበን እንታይ ዓይነት ኩነታት ከም ዝነበረ ካብ ሓደ ክፍሊ ክንርኢና ነቢ ኤርምያስ ኣብ መወዳእታ 7ይ ዘመንን ኣብ መጀመርታ 6ይ ዘመንን ቅድሚ ልደተ ክርስቶስ ዝነበረ እዩ ኣብ ዝነዊሕ ኣገልግሎት እዚ ብዛዕባ እቲ ብሰንኪ ኣምልኾ ጣዖት ሓጢኣትን ኣብ ልዕሊ ህዝቢ ኣምላኽ ክወርድ ዘለዎ መዓት ኣጠንቂቑ እዩ እዚ ትንቢት እዚ ክፍጸም ከሎ ከዓ ብዓይኑ ርኢዩ ኤርምያስ ኢየሩሳሌም ኣብ ኢድ ናቡከደነፆር ንጉስ ባቢሎን ክትወድቅ ከላ ርኢዩ ኢየሩሳሌም ቤተ መቅደስ ክዓኑ ከሎ ርኢዩ ንጉስ ይሁዳን ብዙሓት ህዝብን ተማሪኾም ናብ ባቢሎን ክኸዱ ከለዉ ርኢዩ ኣብ ልዕሊ እዚ ድማ ኤርምያስ እቲ ህዝቢ ካብ ምርኮ ከም ዝምለስ መንግስቲ እስራኤል ከም ዝቐውም ድማ ኣቐዲሙ ተዛሪቡ እዩ ማለት ከም ዝግዕዙ ተዛሪቡ እዩ እንደገና ድማ መንግስቲ እስራኤል ከም ትትከል ተዛሪቡ እዩ ትንቢተ ኤርምያስ ኣብ 5 እዩ ዝኽፈል እቲ ሓደ ኤርምያስ ከም ዝተጸውዐ ዝዛረብ ክፍሊ እዩ ብዘመነ መንግስቲ ኢዮአስን ኢዮአቄምን ዮአኪንን ሴዴቅያስን ንህዝቢ ይሁዳን ንመራሕቶምን ካብ እግዚአብሔር ዝተዋሃቦ ቃል ይዛረብ ነይሩ ሳልሳይ ናይ ኤርምያስ ጸሓፊ ዝነበረ ባሮክ ዝበሃል ኣብ ምዕራፍ 45 ንረኽቦ ማለት እዩ ዝኣከቦ በብዓይነቱ ቃላት ትንቢት ኣብ ግዜ ኤርምያስ ተፈጸመ ዓበይቲ ነገራት ዝሓዘ ደብተር እዩ እቲ ራብዓይ ናብ ሓያሎ ኣህዛብ ዝተለኣኸ ቃል ትንቢት እዩ ሓያሎ ኣህዛብ ማለት ናብ ጎረባብቲ ዝነበሩ ሃገራት ሙሉኦም እግዚአብሔር ዝተዛረቦ መልእኽቲ እዩ እዚ እውን ኣብ 36 ጀሚርና ክንረኽቦ ንኽእል ኢና ካብዚ ቀፂልና እንሪኦ እንታይ እዩ
أتحمشي بزعبا موداق يروسالم مركونا بابلون زقلت تاريخاوي صحفي إرمياس نا إرمياس كونتات إرمياس نهزبو زفكرن أبلع له حزب ناي أبلع له حزبو ناي صفات فردي كينبه زكق زنبرن نبي እግዚአብሔር ነብይ ኮይኑ ከገልግል ምስ ፀውዖ መከራ ምስ ገጠሞ بحازن استزاربو قالات أبت صحف تزنتي يركب لوجا إرمياس مالتيو قال أملاخ أب لبو كم حوي ندر سلزنبرة كأكتو أي كأل النبرة أبز مصحف زي تتصحف زلو عبيتي قالات تنبيت قاليو نتي مكرا زملو زمن إرمياس سجيرو حدش كيدان نزب إجزاء كم زوهاب نساتهم دما أب لبوم كتصحف سلزخونه بزي ما مهر كم زحلوم يحبر زي تنبيت إرمياس معرف 30 حدن كاب 30 حدن كساب 34 زلو كفلي ناي حدش كيدان تنبيس تنجر مالت أب جزء إرمياس أنت ناي تمسحف تحسطون تايو تيلنا إرمياس تحدى كم استتصوعين نري بزمن منجست يؤس يواكيم يواكين سيدكياس تنجر تنبيتيو زي معرف كلتا جميرنا كساب حدا إسران حموشتان 38 زلو كريو نخيلينا أب جزء إرمياس زنبرة خونتات دمالو كاب إسران شدشتن أبلع لحزبي استنجرة تنبيتالو كبربع عن شدشتن ودكت يروسالم 50 كلتن لو مشت نريو انتايو أب جزء إرمياس زنبرة خونتات أب جزء إرمياس زنبرة منفساوي كونتاتنا نري أب جزء إرمياس انت عينت منفساوي كونتات كم زنبرة كابتن بيت إرمياس كفلي كرينا أب تجزيتي انت عينت منفساوي كونتات نيرو إرمياس زاربو كاب أملاق استقبلوا ملئت نيرو أب منفساوي كونتات وي اتنا أملاق زخونه نجر هيزوك قعس كله عبد جزيتي زنبرة منفساوي ودكت نيرو انت عينت كونتات نيرو قالوا اوتس زغلغلو نيروم ديوم ويس عين برون إلنا نحتس نخلينا إرمياس سبيسيفيك اتمل اختي نتوم نجستات نتوم مكواننتي نتوم مسافنتي بغات تأز الزارم نيرو إرمياس نتوم مسافنتن نتوم مكواننتن تراي زي كونه دما نكهناتن ننبياتن ون ملغتي زارمني مالت انتاي مالتيو إرمياس ززاربو زنبر ملغتي بزعبا ناي بابلون نغوس نابوكدنصور بزعبا ناي بابلون نغوس نابوكدنصور كزارب كلو اتوم كهنات تخونو اتوم نبيات ولا توم نجستات ننبسم كما يجريهم زريوان يروم تيلنا نايك الكيدان حزب سلزغونو كال أحزاب ويتعوتات زي يملغو نعاتاتهم متيوم قالخ قبروهم كم زي كولا حسبونير جي أبهر مساتاتهم كم زلو جن أب سماريان أب يهودان سعرره منفساو بلشون نانير اتمنفساو بلشونا تحدن تايو مملاخ طاوت نيو مملاخ طاوت نيو اتمملاخ طاوت انكلو እግዚአብሔር ምሳና ኮይኑ ከድሕነና እዩ ኢሎም ይሓስቡ ነይሩ ብዙ ምክንያት ቤተ ክህነትን ቤተ መንግስትን مش إرمياس رسمي يفتر نيرو مستززاربو زرباتات مالتي بتاعده وجن رسمي يفتر نيرو مالتي إرمياس إذا خزارب كله قالوا أتدم ما ززاربو نيرو قالوا أتدم ما نبيات نيرو ززاربو استفر عليه نبيات نيرو እግዚአብሔር ግን ንትግዜቲ ዝጸውዖ
منيو تيلنا نإرمياس يصوعو بمنتاي نرقاقص تيلنا كم تابت مأتو زرعانايو إرمياس بيوت كله يتتنبي تفتيمو إرمياس بيوت كله تتنبي تفتيمو مس إرمياس زنبرة ما باروك زبهال سب كاب إرمياس أفتق أبيلو صحفو زنبرة تنبيتات كله تفتيمو إذا حدا بحدا تفتيمو مالت بمنتاي نرقاقص مالتيو بفتساميو ناي إرمياس تنبيت كاب إكزيابير كم زغونة اتي استزاربو فرديهون اندقنا يروشاليم كم تتكل استزاربو تنبيت يهون اندقنا تنحدش كدان استزاربو عبيتي تنبيتات يهون بمنتاي حق انتو نرقاقص اوتيلنا بفتساميو بزمن من واحد زي كونس بفتساميو ترقاقيتيو سلازي لو مشت النريو كابتن بيت إرمياس معرف إسران سلستن زلو خفلي إرمياس بزعبا حسوت نبيات استزاربوي إرمياس بزعبا حسوت نبيات استزاربو أبت جزيت زنبرو حسوت نبيات استزاربو مالت حسوت نبيات كنبل كلنا خمس حجي زبن زلنا يو خينا حسبو مالت اتم حسوت نبيات زبهالو نمنتي حسوت زبهالو تيلنا اتنا املاخ زخونه ነገር ተቀቢሎም ስለዚህ ይዛረቡ حجي زلنايو اب حدش كيدان زبن زلو نبيات نግለሰባት يم ዝዛረቡ اتم ሓደ ድማ ንመንግስቱ መልእክት ለና ይብሉም حقነቱ ግን ክንደየና እዩ እዩ ትመልእክቲ حقነቱ ክንደየና እዩ أب تفتصماس كمايو تفتصمو دو يتفتصمن إلنا نريو نغير سلازي زوم حسوتي نبيات كنبل كلنا مستوم نغستات مالتيو وي مستوم بيت منغست طبوق زمدنا زنبروم سباتو سلازي انت يالوم مالتيو ፖለቲካው ድጋፍ አለው ማለት ነው ፖለቲካው ድጋፍ አለው ይድገፉም ነቲ ዝተበላሸው ነገር ክስተኻኸል ክንዲ ዝዛረቡ ነቲ ዝተበላሸው ነገር መልሶም ይጋድዱ ነው ነቲ ሰዓረረ ብልሹና እንደገና ይጋድዱ ነው በዚህ ምክንያት ኤርሚያስ ብዛዕባ እቶም ሐሰውቲ ነቢያት ዝበሎም ካብቲ ንቡር ሐቅ ጥራይ ዘይኮነስ አምላኽ ዘይለኣኹም ሰባት ከም ዝኾኑ አምላኽ ዘይለኣኹም ሰባት ከም ዝኾኑ እዩ ኤርሚያስ ከስማዕና ዝደሊ እንታይ ብል ኤርሚያስ ልበይ አውሽጠይ ተጓዕበለኒ ኩለንተናይ ከዓ ራዕራዕ ይብላሉ በምክንያት እግዚአብሔርን በምክንያት ቅዱስ ቃላቱን ከም ስኹርን ከምቲ ነቢት ዝመለኾ ሰብአይን ኮንኩ እታ ሃገር በመምለኽቲ ጣዖት መሊአላ ብኽፍአት ይነብሩ ሓይሎም ከዓ ኣብ ዘይግባእ የውዕሉ بخفاءاتهم زنبرو حيلهم دما أبزي قبا يوعلو كمتي نبي زمان غصب أيكونكو تهاجر بمملكة تعوت ملي الله بخفاءات ينبرو حيلهم كا أبزي قبو يوعلو እግዚአብሔር ስለዝረገማ እታ ሃገር ተሐዝናላ اتسمى قوى سمرور كا نقيتو እግዚአብሔር كمزي يبلالو يبل قتيلو እግዚአብሔር كمزي يبلالو እግዚአብሔር انت يبلالو እግዚአብሔር انت اخبل دل ኤርሚያስ አብዝ ክፍል ክዛረብ ከሎ እንታይሉ بمخنيات እግዚአብሔርን بمخنيات ቅዱስ ቃላቱን ከም ስኹርን
ከምቲ ነቢት ዝመለኾ ሰብኣይን ኮንኩ እዩ ዝብል ምእንቲ እግዚኣብሔርን ምእንቲ ቅዱስ ቃሉን በቃ ከምኡ ኾንኩ ብኡ ተጼረ እቲ ናይ ኣምላኽ ነገር ኩለንተናይ ተቆፃፂርዎ ድሕሪኡ ትንቢት ክዛረብ ጀሚሩ ማለት ብምሳሌ ክነግረና ከሎ እንታይ ኢሉና ከምቲ ነቢት ዝመለኾ ሰብኣይ ኮንኩ ብምኽንያት እግዚኣብሔርን ብምኽንያት ቅዱስ ቃላቱን ከም ስኹርን ከምቲ ነቢት ዝመለኾ ሰብኣይን ኮንኩ እግዚአብሔር ናይ እግዚአብሔር መልእኽቲ ንኤርምያስ እንታይ ገይሮ መሊኽዎ ተመሊኹ ማለት ብመንፈስ ቅዱስ መልእኽቲ ተመሊኹን ተጼሩን እግዚአብሔር ከምዚ ይብል ኣሎ ኢሉ ትንቢት ምዝራብ ጀሚሩ ማለት ነቢያትን ካህናትን ከይተረፉ ፍርሃት እግዚአብሔር ዘይብሎም ኮኑ እንታይ ካህናትን ነቢያትን ከይተረፉ ፍርሃት ዘይብሎም ኮኑ ፍርሃት እግዚአብሔር ዘይብሎም ኮኑ ኢሉ እቲ ኩነታት ወይ እቲ ብልሽውና ኣብቲ ቤተ መንግስት ጥራይ አይነበረ ኣብቶም መሳፍንትን ኣብቶም መኳንንትን ኣብቶም ነጋውስን ጥራይ አይነበረን እቲ ብልሽውና ኣበይ ነይሩ ኣብ ነቢያትን ኣብ ካህናትን ነይሩ ፍርሃት እግዚአብሔር ዘይብሎም ኮይኖም እግዚአብሔር ከምዚ ይብላሉ ነቢያትን ካህናትን ከይተረፉ ፍርሃት እግዚአብሔር ዘይብሎም ኮኑ ኣብ ቤተ መቅደስ ብቐንዱ ክፍኣት ክገብሩ ከለው ረኸብኩዎ እዚ መን ዝዛረብ እግዚአብሔር ከእቶም ካህናትን ነቢያትን ፍርሃት እግዚአብሔር ዘይብሎም ኮይኑ ኣብ ቀንዲ ድማ ኣብ ቤተ መቅደስ ክፍኣት ክገብሩ ረኸብኩዎም ኢሉ እግዚአብሔር ይዛረብ እቲ ክፍኣት ኣበይ ዝግበር ዘሎ ኣብቲ ቤተ መቅደስ ኣብቲ ቤተ መቅደስ ክፍኣት ክገብሩ ረኺበዮም ኢሉ መን እግዚአብሔር እዩ ረኺቦም ኤርምያስ ምስኦም ኣይነበረን መን ይርእዎም እግዚአብሔር ዝረአዮ ንኤርምያስ ተዛሪብዎ ማለት እዩ ኣነ እግዚአብሔር ተዛሪበለኹ መገዶም ጸልማትን መንደልሃፅን ክትኮኖም እያ ኣብኣ ተደፊኦም ከም ዝወድቁ ክገብሮም ኢሉ እግዚአብሔር መገዶም እንታይ ጸልማትን መንደልሃፅን ክትኮኖም እያ ኣብኣ ተደፊኦም ከም ዝወድቁ ክገብሮም እዚ ዝዛረብ መን እዩ እግዚአብሔር እዩ መዐንቀፍ ነገር ይርገጽ ኣይፈልጥን እዩ እቲ ብብርሃን ዝኸይድ ግን መንደልሃፅ ተሃልዩ ይሪኦ መዐንቀፊ ተሃልዩ ይሪኦ ስለዚ እግዚአብሔር ብርሃን እዩ ኣብኡ ጸልማት የላን እግዚአብሔር ብጸልማትዮም ዝኸዱ ዘለዉ እዩ እግዚአብሔር ዝረአዮ እግዚአብሔር ዝተመልከቶ ኣብቲ ጸልማት ኮይኖም ተንደልሂፆም ክወድቁ እዮም ብጸልማት ዝኸይድ ተንደልሂፁ ክወድቅ እዩ መን እዮም እዚኣቶም ካህናትን ነቢያትን እዮም እግዚአብሔር ብዛዕባኦም እዩ ዝዛረብ ዘሎ ብዛዕባ ነገስታት ኣይኮነን ብዛዕባቶም ሹማምንቲ ይኮነን ብዛዕባቶም መኳንንቲ ይኮነን ኣብቲ ቤተ መቅደስ ዘገልግሉ ብዛዕባኦም እዩ ዝዛረብ እግዚአብሔር ዘሎ
ዝቕፅዑሉ ዘመን ምስ መፀ መዓት ክወርዶም እዩ ማለት እግዚአብሔር ዘመን አዳልዩሎ ማለት እዩ ዝቕፅዑሉ ዘመን ክመጽ እዩ ሽዑ ግን መዓት ክወርዶም እዩ እዩ እግዚአብሔር ዝብል ዘሎ ዘመን አዳልዩሎ ማለት እዩ አነ እግዚአብሔር ተዛሪበለኹ ኃጢአት ነቢያት ሰማርያውን ሪኤዮለኹ እንታይ አነ እግዚአብሔር ተዛሪበለኹ ኃጢአት ሰማርያ ነቢያትውን ሪኤዮለኹ እዩ ዝብል ዘሎ እግዚአብሔር ሪእዎሎ ተዛሪበለኹ አነ ዝዛረብ ዘለኹ ኃጢአት ሰማርያን ነቢያትን ሪእዮለኹ ዘይራእኽዎ ይኮንኩን እንዳበለዩ እግዚአብሔር ዝዛረብ ዘሎ ብስም ጣዖት በዓል ተነበዩ ንህዝቢ እስራኤል ከዓ አስሓትዎም እቶም ኣብ ኢየሩሳሌም ዝነብሩ ነቢያት እውን ካብኡ ዝኸፍእ ክገብሩ ከለዉ ረአኹ ሕጂ ንሰማርያን ንኢየሩሳሌምን እዩ ዝዛረብ ዘሎ ብስም ባዖል ተነበዩ ነቲ ህዝቢ እውን እንታይ ገበርዎ ኣስሓትዎ ካብ መገዲ ኣምላኽ እንታይ ገይሮሞ ኣውፅኦሞ እቲ ህዝቢ እንታይ ኢሉ ስሒቱ እንደገናስ ንህዝቢ እስራኤል ከኣስሓትዎም እቶም ኣብ ኢየሩሳሌም ዝነብሩ ነቢያት እውን ካብዚ ዝኸፍእ ኣብቲ ቤተ መቅደስ ዝነብሩ ካብዚ ዝኸፍእ ዝገብሩ ክገብሩ ከለዉ ረአኹ እግዚአብሔር ረአኹ እንዳበለ ደጋጊሙ ዝዛረብ ሰለስተ ሻዕ ሪኤ ሰሚዕ ይኮነን ሪኤ እቶም ኣብ ኢየሩሳሌም ዝነብሩ ነቢያት እውን ካብዚ ዝኸፍእ ክገብሩ ከለዉ ረአኹ ይምንዝሩ ሓሶት ይዛረቡ ሓደ እኳ ክፋእ ካብ ምግባር ደው ከይብል ከዓ ነቶም እኩያት ሰባት ኃጢአት ክገብሩ የተባብዕዎም ኣለዉ እቶም ኣብ ኢየሩሳሌም ዘለዉ ድማ ነቢያት ካብ እስራኤል ዘለዉ ዝኸፍእ ነገር ክገብሩ ርኤዩ እዩ ብል ካብኡ ዝገደደ የመንዝሩን ይሕሱን ነቶም እከይን ክፍኣት ዝገብሩ ድማ ካብ ክፉእ ተግባሮም ከይምለሱ የተባብዕዎም ትብዓት ይህብዎም አጆሁም ይብልዎም ካብቶም ብስም ባኦል ትንቢት ካብ ዝዛረቡ ካብ እስራኤል ነቢያት ዝኸፍአ ድማ ኣብዚ ኣብ ኢየሩሳሌም ሪኤ እግዚአብሔር እኮ እዩ ነቶም እከይ ገበርቲ የተባብዕዎም አጆሁም በርትዑ ጸገም የለን እንዳበሉ የተባብዕዎም እዞም ኢየሩሳሌምን እስራኤል ሰማርያን ድሕሪ ንጉስ ሰለሞን ኣብ ሮብዓም ንኽልተ ተመቒሉ እቲ ክልተ ነገድ ይሁዳን ቢንያምን ቶም 10 ነገድ ድማ ንላዕሊ ኤፍሬማውያን ተባሂሎም ይነብሩ ነይሩ ብዛዕባ እዚ እዩ ዝዛረብ ዘሎ እታ መንፈሳዊት ከተማ ትበሃል ድማ ኢየሩሳሌም ኣብታ መንፈሳዊት ከተማ ዝተባሃለት ኣብኡ ዝገደደ ነገር ዘሎ እቲ ዝኸፍአ ነገር ዘሎስ ኣብቲ ቤተ መቅደስ እቲ ዝኸፍአ
ጸልማት ዘሎ መንደልሃት ዘለዎ እግዚአብሔር ዝረአዮ ኣብቲ ቤተ መቅደስ እዩ ኣብቶም ነቢያትን ኣብቶም ካህናትን ኢሉ እግዚአብሔር እዚ እግዚአብሔር ኣብ ኤርምያስ ዘበን ዝነበረ መንፈሳዊ ኩነታት እንታይ ይመስል ነይሩ ኢልና ክርኢ ከለና ኤርምያስ ምስቲ ህዝቢ እስራኤል ይኹን ኢየሩሳሌም ናብ እግዚአብሔር ክምለስ ዝዛረቦ መልእኽቲ አንጻር ዝኸይድ አካይዳ እዩ ፈጽሙ ምስቲ ፍቃድ አምላኽ ዘይጋጥ ስለዚ እግዚአብሔር እቲ ዝረአዮ ይነግረሉ ንመን ንኤርምያስ ነቶም እኩያት ሰባት ኃጢአት ክገብሩ የተባብዕዎም አሉ ንዓይ ኩላቶም ከም ህዝቢ ሰዶምን ጎሞራን ክፉአት እግዚአብሔር እንታይ ኢሉ ንዓይ ኢሉ ኩላቶምስ ጠቅለል አቢሉ ከም ሰዶምን ገሞራን ሰባት ክፉአት ክፍአተ ግብሪ ጥራዩ ዝፍልፍል ካብ ልቦም እዚአቶም መን እዮም ካህናትን ነቢያትን ካልኣይ ኮነ ካህናትን ነቢያትን የተባብዕዎም ነይሮም ናብቲ ቁኑዕ ንኣምላኽ ጎደናታት ከይምለሱ ስለዚ እግዚአብሔር ከም ሰዶምን ጎሞራን ክፉአት ኮይኖም ኢሉ እግዚአብሔር ክፉአት እዩ ስለዚ ኢሉ እግዚአብሔር ማለት ስለዚ አነ እግዚአብሔር ጎይታ ሰራዊት ብዛዕባ እቶም ኣብ ኢየሩሳሌም ዝነብሩ ነቢያት ከምዚ ዝስዕብ እብል ኣለሁ ኣበይ እስራኤልን ኢየሩሳሌምን ኢልና ኣለና ኣብ ኢየሩሳሌም ኣብቲ መንፈሳዊ ቦታ ዝነብሩ ነቢያት ብዛዕባኦም ከምዚ ይብል ኣለሁ ኣብ ኢየሩሳሌም ዝነብሩ ነቢያት ኣብቲ ቤተ መቅደስ ዝነብሩ ነቢያት ኣብቶም ካህናት ንኣታቶም እግዚአብሔር ብዛዕባኦም ዝዛረቦ ቀፂሉ ክርአይና ስለዚ አነ እግዚአብሔር ጎይታ ሰራዊት ብዛዕባ እቶም ኣብ ኢየሩሳሌም ዝነብሩ ነቢያት ከምዚ ዝስዕብ እብል ኣለሁ ንዓይ ንእግዚአብሔር ዘይምፍራሕ ኣብታ ሃገር ከም ዝዝርጋሕ ስለ ዝገበሩ አረ ክበልዖም ማይ ስም ከዓ ከስትዮም አረ ከብልዖም ማይ ስም ድማ ከስትዮም እንታይ ገይሮም እንታይ በደሎም ዞም ካህናት እንታይ በደሎም ዞም ነቢያት ከይልና ንዓይን እግዚአብሔር ዘይምፍራሕ ኣብታ ሃገር ከም ዝዘርግሑ ከም ዝዝርጋሕ ስለ ዝገበሩ ንእግዚአብሔር ዘይምፍራሕ ኣብታ ሃገር እንታይ ገይሮሞ ዘርጊሖሞ ብዕሊ ዕረ ከብልዖም ሓሞት ድማ ከስትዮም ንምንታይ ብዛዕቡ ዘርጊሖሞ ንእግዚአብሔር ዘይምፍራሕ ተዘርጊሑ ዕላው ኮይኑ ፍርሃት እግዚአብሔር ካብቲ ህዝቢ ልቢ ተቦንቂሩ ጠፊኡ ኣብ ቁፅሪ 11 ክንመለስ ከለና እግዚአብሔር ከምዚ ይብል ኣሎ ነቢያትን ካህናትን ከይተረፉ ፍርሃት እግዚአብሔር ዘይብሎም ሆኑ ኣብ ቤተ መቅደስ ብቐንዱ ክፍአት ክገብሩ ከለው ረኸብኩ እዚ ማለት እዩ ፍርሃት እግዚአብሔር
ስለዚ ጠፈአ ኣብታ ምድሪ ድማ እግዚአብሔር ዘይምፍራሕ ተዘርጊሑ እዚ ማለት እንታይ ማለት እዩ ፍርሃት እግዚአብሔር ካባና ካባ ገለገልት ተጠፊዩ ኣብ ህዝቢ ክደልዮ ይብልካን ማለት እዩ ባዕዚ ኣብቲ ተገልግሎ ህዝቢ ክደልዮ ይብልካን ኣይትረኽቦን ፍርሃት እግዚአብሔር ካብ ልቦም ጠፊዩ ስለዚ ጠፈአ ኣብቲ ህዝቢ ድማ እግዚአብሔር ዘይምፍራሕ ተዘርጊሑ ዘረብኦም ዓመፃ ክንድግደፍ ዘተባብዕ ክንዲ ኣኽለካ ደሓን ፀገም የብሉን ኩሉ ሓደ እዩ እዚ ተዘርጊሑ እዚ ድማ ንእግዚአብሔር ኣቁጢዑ ፍርሃት እግዚአብሔር ጠፊዩ ፍርሃት እግዚአብሔር ክጠፍእ ከሎ ዝኸውን ነገር ሓደ እንታይ እዩ ዘይምክብባር እዩ ዝኸውን ምናዕ ሰብ ከም ድሌቱ ምኻድ ድላዩ ምግባር ቀይድ በተኽ ምዃን ኣብ ሕልንኡ ኣሲሩ ደው ዘብሎ ፍርሃት እግዚአብሔር ካብ ሰብ ውሽጢ ተተበቲኹ ኮምፓሳ ከም ዝጠፍኣ መርከብ እዩ ስለዚ እቶም ነቢያትን ካህናትን እቲ ፍርሃት ኣምላኽ ተበቲኹ ስለዝጠፍአ ዘሰጋግርዎ ዝነበረ መልእኽቲ ኩሉ ኣብቲ ህዝቢ ፍርሃት ኣምላኽ ዘይብሉ ነይሩ ፍርሃት እግዚአብሔር ዘበንካ ተርዝምያ ናይ ሰብ ዕድመን ዘመንን ተንዊሓ ስለዚ እግዚአብሔር ንዚኡ ርዩ ኣበይ ተዘርጊሑ ኣብቲ ህዝቢ ተዘርጊሑ ስለዚ ኣነ እግዚአብሔር ወይታ ሰራዊት ብዛዕባቶም ኣብ ኢየሩሳሌም ዝነብሩ ነቢያት ከም ዝስዕብ እብል ኣለኹ ንዓይን እግዚአብሔር ዘይምፍራሕ ኣብታ ሃገር ከም ዝዝርጋዕ ስለ ዝገበሩ ዕረ ከብልዖሜ ማይ ስመ ከዓ ከስትዮም ኢሉ ከቢድ እዩ ኣብ ኢድ እግዚአብሔር ምውዳቕ ከቢድ እዩ ዕረ ከስትዮም ኣብ ኢድ እግዚአብሔር ምውዳቕ ሓያል ነገር እዩ ኣብ ኢድ እግዚአብሔር ምውዳቕ ማለት ኣብ ፍርዲ ኣምላኽ ምውዳቕ ሓደገኛ ነገር እዩ እግዚአብሔር ብምሕረቱ ይዕገስ እዩ እግዚአብሔር ምሕረቱ ሰፊሕ እዩ ሰብ ግን ኣብ ዓመፃን ኣብ ክፍኣትን ተሸሚሙ ዝነብር ተኾይኑ ማንም ነቢይ ይኹን ሐዋርያ ወንጌላዊ ይኹን ፓስተር ሽማግሌ ይኹን ገለ ይኹን ካብ ፍርዲ ኣምላኽ ኣያምልጥን እወ ንዚኡ ሐዋርያው ጳውሎስ ንእግዚአብሔር እንዳሐጎስና ነምልኸሉ ጸጋ ንሓዝ እግዚአብሔር ዝባላዕ ሓዊኡ ኣብ ኢድ እግዚአብሔር ምውዳቕ ከቢድ እዩ ስለዚ ፍርሃት እግዚአብሔር ዘይብሎም ካህናትን ነቢያትን ዝፈጠርዎ ህዝቢ ወይ ዝኮስኮስዎ ሰዓብቲ ተሃልዩ ፍርሃት ዘይብሎም ቀይድ በተኽ ዝኾኑ ከም ድላዮም ዝኣቱ ዝወፁ ዘሊልካ ናብ መድረኽ ዝወፁ እዚ ማለት እዩ እስራኤላውያን ፍርሃት እግዚአብሔር
ማለት እንታይ ማለት ከም ዝኾነ ይርድኦም እዩ ኣብ ዮሳፍጥ ኣብ ኦዝያን ዘመን ዝነበረ ካህን ዘካርያስ ዝበሃል ነይሩ እግዚአብሔር ምፍራሕ ዘመሃረ ካህን ኣብ ዝነበረሉ ግዜ ዝነበረ ኦዝያን ፍርሃት ኣምላኽ ኣብታ ምድሪ ወሪዱ ነይሩ ይሁዳ ህዝባን ተኸቢራ ትነብር ነይራ ንዚሁ እግዚአብሔር ንዘኽበርዎ የኽብር እዩ ንዝነዓቕዎ ድማ ይንዕቕ እዩ እዚ ቀዳማይ ሳሙኤል ከድኩም ራዩ እወ ከምኡ ኢሉ ያከበሩኝን አከብራለሁ የናቁኝ ይናቃሉ ይህ አይሆንልኝም ለኔ የከበረን ካህን በልቤም በነፍሴም እንዳለ እንዲሁ የሚያደርግ አስነሳለሁ ለሱም የታመነም ቤት እሰራለታለሁ የሰራዊት ጌታ እግዚአብሔር ከምዚሁ ዝዛረብ ከሉ ንቶም ዘኽብርዎ የኽብሮም እዩ ነቶም ዝግዝኡሉ እግዚአብሔር ኩልሻ የኽብሮም እዩ ስለዚ እዞም ንዓይኒ እግዚአብሔር ዘይመፍራሕ ኣብቲ ሃገር ከም ዝርጋሕ ስለ ዝገበሩ ዕረ ከብልዖሜ ማይ ስሚ ከዓ ከስትዮሜ እግዚአብሔር ጎይታ ሰራዊት ንህዝቢ ኢየሩሳሌም ከምዚ ብሎም ኣሎ ንመን ሕጂ ቀፂሉ ንነቢያትን ንካህናትን ተዛሪቡ ሕጂ ድማ ንመን ንህዝቢ ኢየሩሳሌም ነቶም ካብቲ ፍርሃት ኣምላኽ ንዝወፁ ህዝቢ እንታይ ኢሉ ስለዚ ኣነ እግዚአብሔር ጎይታ ሰራዊት ብዛዕባቶም ኣብ ኢየሩሳሌም ዝነብሩ ነቢያት ከምዚ ስዕብ እብል ኣለኹ ንዓይኒ እግዚአብሔር ዘይመፍራሕ ኣብቲ ሃገር ከም ዝርጋዕ ስለ ዝገበሩ ዕረ ከብልዖሜ ማይ ስሚ ከዓ ከስትዮሜ እግዚአብሔር ጎይታ ሰራዊት ንህዝቢ ኢየሩሳሌም ከምዚ ይብሎም ኣሎ እቶም ነቢያት ከንቱ ተስፋኦም ዝዛረብኹም ዘለዉ እሞ ነቲ ዝብልዎ ኣይትስምዕዎም ሪጀክት ግበሩ እቶም ነቢያት ዝዛረብዎ እቶም ነቢያት ከንቱ ተስፋኦም ዝዛረብኹም ዘለዉ እሞ ነቲ ዝብልዎ ኣይትስምዕዎም እቶም ነቢያት ከንቱ ተስፋኦም ዝህቡኹም ዘለዉ ኣይትስምዕዎ ኣይትቀበልዎ ከንቱ ተስፋ እዩ ዘይፍጸም ተስፋ እዩ ካብ ኣምላኽ ዘይተቀበልዎ ተስፋ እዩ ስለዚ ኣይትቀበልዎ መን እዩ እዚ ባህላይ እግዚአብሔር በመን በኤርምያስ ኣይትቀበልዎ ብልቦም ዝሓስብዎ እምበር ኣነ ዝበልክዎም ኣይኮነን ዝነግሩኹም ዘለዉ እቶም ነቢያት ዝተባሃሉ እቲ ብልቦም ዝሓስብዎ እቲ ኣብ ኣእምሮኦም ከመላልስዎ ዝቐነዩ ንዕዮም ዝነግሩኹም ዘለዉ እምበር ኣነ ዝበልክዎም የለን ስለዚ እግዚአብሔር ተዘይልዎ እቲ ተስፋ በኒኑ ዝጠፍዩ ማይ ከም ዘይብሉ ደበና ብርቱዕ ሕቡብላ ክመፅእ ከሎ ከም ዝብተን ኣብ ሰማይ ከምኡ ማለት እዩ ናይ ሰብ ቃል እቲ ናይ እግዚአብሔር ቃል ግን ግዚኡ ሓልዩ ዝወርድ እዩ ንህዝቢ ኢየሩሳሌም ከምዚ ብሎም ኣሎ እቶም ነቢያት ከንቱ ተስፋኦም ዝዛረቡ ዘለዉ እሞ ነቲ ዝብልዎ ኣይትስምዕዎም ብልቦም ዝሓስብዎ እምበር ኣነ ዝበልክዎም ኣይኮነን ዝነግሩኹም ዘለዉ ብልቦም ዝሓስብዎ እምበር ኣነ ዝበልክዎም ኣይኮነን ዝነግሩኹም ዘለዉ ንሳቶም
ነቶም ንዓይ ምስማዕ ዝኣበዩ ኩሉ ሰናይ ክኾነልኩም እዩ ይብልዎም ኣለዉ ነቶም ብትሪ ልቦም ዝመላለሱ ኩላቶም ድማ ገለ ክፉ ኣይኮርደኩምን እዩ ይብልዎም ኣለዉ ኣነ ኸኣ ካብዞም ነቢያት እዚኣቶም ናይ እግዚአብሔር ምስጢራዊ ሓሳብ ዝፈልጥ ሓደ እኳ የልዎ ንመልእኽቱ ጽኒሉ ብምስትውዓል ዝሰምዕ ዝተረድአን ካባቶም ሓደ እኳ የልቦም እግዚአብሔር እንታይ ብሎም ኣሎ ካብዞም ነቢያት እዚኣቶም ናይ እግዚአብሔር ምስጢራዊ ሓሳብ ዝፈልጥ ሓደ እኳ የልቦን ካብዞም ነቢያት ናይ እግዚአብሔር ምስጢራዊ ሓሳብ እኳ ሓደ ዝፈልጥ የለን ንምንታይ ኣይተገለጸሎምን እግዚአብሔር ኣይገለጸሎምን ስለዚ ትንቢት ማለት ወይ ነቢ ማለት ናይ እግዚአብሔር ምስጢራዊ ሓሳብ ክግለጸሉ ከሎ ዝዛረብ ማለት ካልእ ነገር የብሉ ምስጢራዊ ሓሳብ እቲ ናይ ልቡ ሓሳብ ክግለጽ ከሎ ዝዛረብ እዩ እምበር ካብ ልቡ ኣውፂኡ ወይ ብኹነታት ተደሪኹ ዝዛረብ እሱ ነቢ ኣይኮነን ወይሳ ነቢ ኣይኮነትን ንምንታይ ካብ ልቦም ኣውፂኦም ዝዛረቡ ነቢያት እሳቶም ካብ ኣምላኽ ዝተቐበልዎ ነገር የለን ህይወት ይኹን ሞት ተተዛረቡ ዝመጽእ ታሪክ የለን ከንቱ ንፋስ እዩ ከንቱ በቃ ዋላ ሓደ ትርጉም የብሉ ንሳቶም ነቶም ንዓይ ምስማዕ ዝኣበዩ ኩሉ ሰናይ ክኾነልኩም እዩ ይብልዎም ኣለዉ ነቶም ብትሪ ልቦም ዝመላለሱ ኩላቶም ድማ ገለ ክፉ ኣይኮርደኩምን እዩ ይብልዎም ኣለዉ ኣነ ኸኣ ካብዞም ነቢያት እዚኣቶም ናይ እግዚአብሔር ምስጢራዊ ሓሳብ ዝፈልጥ ሓደ እኳ የልቦን ንመልእኽቱ ጽኒሉ ብምስትውዓል ዝሰምዕ ዝተረድአን ካብኣቶም ሓደ እኳ የልቦን ናይ እግዚአብሔር ምስጢር ዝፈልጥ ወይ ናይ እግዚአብሔር መልእኽቲ ጽኒሉ ዝሰምዕ ዝተረድኦ የለን ናይ እግዚአብሔር ምስጢር ከይፈለጡ ናይ እግዚአብሔር ሓሳብ ከይተረድኦ ዝዛረቡ ሰባት ኣይተረድኦምን ምት ምስጢር ኣይፈለጥዎን ግን ነቢያት ኢና እዮም ዝብሉ ቁጣ እግዚአብሔር ከም ሕቡብላ ነድርውን ከም ዘራጊቶ እዩ ኣብ ርእሲ እቶም ሓጥኣን ከዓ ክወድቕ እዩ ሓሳባት ልቡ ከይገበረን ከይፈጸመን ኣይምለስን እዩ ኣብ ዳሕሮት መዓልትታት ህዝቢ ኣጸቢቖም ከዝተውዕልዎ እዮም በልኩ እግዚአብሔር ሓሳባት ልቡ ከይገበረን ከይፈጸመን ኣይምለስን እዩ እቲ ዝተዛረቦ ኣብ ዳሕሮት መዓልትታት ህዝቢ ኣጸቢቑ ከዝተውዕሉ እሞ በልኩ ቁጥሪ 21 እግዚአብሔር ከም ዝበለ ነዞም ነቢያት እዚኣቶም ኣነ ኣይለኣክዎምን እዩ ኣብ መወዳእታ ነዞም ነቢያት እዚኣቶም ኣነ ኣይለኣክዎምን ግናኸ ጎየዩ ኣነስ ኣይተዛረብክዎምን ግናኸ ንሳቶም ብስመይ ተነበዩ እሳቶም ግን ብስሙ እንታይ ኢሎም ተነብዮም እግዚአብሔር ነቶም ነቢያት ኣይለኣኾምን ግን ጎዮም መልእኽቲ ከም ተቐበሉ ብስሙ ድማ ተነበዩ ከይተለኣኸ መልእኽቲ ከይተለኣኹ ጎዮም ብስሙ ድማ እንታይ ኢሎም ተነብዮም ጎይታ ሰራዊት እግዚአብሔር ከምዚ ይብላ ኣሎ ኢሎም ተዛሪቦም ከይተለኣኹ
እቲ ሚስጥር ከይተረድኡ ከየስተውዓልዎ እግዚአብሔር ከይበሎም ብድፍረት ካብ ልቦም አውፅኦም ተዛሪቦም ስለዚህ باسم እግዚአብሔር ማንን በይተይልና እግዚአብሔር ዝላአኹ ናበይ ከምስተላአኸ ፈሊጡ ዝኸይድ ሚስጥር እግዚአብሔር ዝተረድአ ዘስተውዓለ باسم እግዚአብሔር ይዛር حساب ካብ ልቦም ሽም ካብ እግዚአብሔር ይነሩት መልእክቲ ስለዚህ ሽም እግዚአብሔር ዝተጸዋዓሉ ትንቢት ኩሉ እግዚአብሔር እንታይ ይበሎን አይተዛረቦን ማለት እዩ ስለዚህ እንታይ ክግበር አለው ክምርመር አለው ክፍተን አለው በሽም እግዚአብሔር ዝተነገረ ትንቢት ኩሉ እግዚአብሔር ተዛሪብዎ ማለት አይኮነን ስለዚህ ክምርመር አለው ማለት እዩ አምኽረይ ውዒሎም ነሮም እንተዝኾኑስ ቃላተይ ንህዝበይ መስምዕዎ ካብቲ ክፉእ መገዶምን ካብ እከይ ግብሮምን ከዓ ንመለስዎም ነሮም ታይሉ እግዚአብሔር አምኽረይ ውዒሎም ነሮም እንተዝኾኑ ቶም ነቢያት አምኽረ አምላኽ ውዒሎም ተዝኾኑ ነሮም ነቲ ህዝቢስ ካብ እከይ ግብሩ ንመለስዎ ነሮም አምኽሪ እግዚአብሔር ዘይወዓለ ነቢ አምኽሪ እግዚአብሔር ዘይወዓለ ካህን ከመይ ገይሩ ካብ እከይ ግብሪ ንቶም ካብ መገዶም ዝወፁ ክመልስ ዝኽእል ማለት እዩ በሰብ ሓሳብ ወይ በሰባት ተዓሳስባን አእምሮን ክፍጸም ዘይከኣል ዓብ መንፈሳዊ ነገር እዩ ጥበብ እግዚአብሔር ሚስጥር እግዚአብሔር ክግለጽ ከሎ ማለት እዩ አምኽረይ ውዒሎም ነሮም እንተዝኾኑስ ቃላተይ ንህዝበይ መስምዕዎ ካብቲ ክፉእ መገዶም ካብ እከይ ግብሮምን ከዓ ምመለስዎም ነሮም አነ ኣብ ሓደ ቦታ ጥራይ ዘይኮንኩስ ኣብ ኩሉ ስፍራ ዝርከብ አምላኼ ኢሉ እግዚአብሔር አነ ኣብ ሓደ ቦታ ጥራይ ዘይኮነስ ኣብ ኩሉ ስፍራ ዝርከብ አምላኼ አነ እግዚአብሔር ተዛሪበ አለኹ አነ እግዚአብሔር ተዛሪበ አለኹ እግዚአብሔር ይመስገን እግዚአብሔር ዝዛረብ አምላኽ እግዚአብሔር ካብ ጸልማት ናብ ብርሃን ዘውፅእ ካብ ማእሰርቲ ጸልማት ዝፈትሕ ንዝወደቀ ዘልዕል አምኽሪ እግዚአብሔር ተተኺሉ ብህይወት ከፍሪ ህዝቡ ዝደሊ አምላኽ እግዚአብሔር ዝዛረበሉ ምክንያት ሓደ እዚዩ እግዚአብሔር ናይ ልቡ ንኤርምያስ ነጊርዎ ስለዚህ እግዚአብሔር ናይ ልብ ሰብ ይደልዩ ማለት ካብ ምኽሪ እግዚአብሔር ሰትሰብ እግዚአብሔር ጭሊሉ ዘዳምጾ ሰብ ይደልዩ ምኽሪ እግዚአብሔር ዝተቀበለ እቲ ምኽሪ እግዚአብሔር ኣብ ህይወቱ ዘሎ መን ኢልና ክንሓትት ዝግባአና ጊዜ እዚ ጊዜ ምኽሪ እግዚአብሔር ዝተቀበለ መን ምኽሪ እግዚአብሔር ኣብ ህይወቱ ዘሎ መን እቲ ምኽሪ እግዚአብሔር ዝተቀበለ ጥራይ ክመክር ዝኽእል እቲ ምኽሪ እግዚአብሔር ዝተቀበለ ጥራይ ቃሉ ከምእር ዝኽእል
زي تمخره نمن يمكر اتممخر እግዚአብሔር زي ጸገበስ نمن كمكر يخيل اتميستر حساب እግዚአብሔር زي فلጠ نملختم ጽኒሉ مستوعل زي سمعس انت اخ زارب زخيل እግዚአብሔር ጽኒልና ክንሰምዖ ይደልዩ ናብ ተሐቀኛ መገድ ክንመለስ እቲ ሐቀኛ ዝኾነ መልእኽቲ እግዚአብሔር ኣብ ልብና ክፈስስ ፍርሃት ኣምላኽ ዘጠፍእ ኣስተምህሮታት ንኽፍኣት ዘተባብዕ ናይ ጸልማት ግብሪ ኣሰራርሓታት እግዚአብሔር ክብንቅሮ እዩ እግዚአብሔር ከፍርሶ እዩ እወ ፍርሃት እግዚአብሔር من طفئو تيلنا توم فرحات እግዚአብሔር ካብ ልቦም ዝጠፍኦም ሰባት ኣብ ሙሉእ ተሃገር ዘርጊሖም ይብለና እግዚአብሔር ነዚ ዝተዘርግሐ ንኸዓጽፍ ነዊሕ መገዲ ኸይዱ ሎም ምሸት ኣብዚኣ ተኣኽለና ክንጽልይና ትዝተረፈ ካልእ ግዜ ክንቅጽሎ ኢና ኣብ ሰማይን ኣብ ምድርን بزل عالماو خبرن ጸጋን ትነብር ጎይታ ሰራዊት ዝመስለካ ዝወዳደረካ የለን ንስኻ ኣብ ኩሉ ስፍራ ትርከብ ኣምላኽ ኢኻ ካብ ገጽካ ዝተሰወረ ሓደ ጸልማት የለን ራእኽዎ ኢልካ ተዛሪብካ እስኻ ትሪኦ እልፍ ኣላፋት ዝኾነ ጸልማታት ብብርሃንካ ክትካእ ንጸልይ ኣለና በቃልካ መንፈስን ተስፋን ቅዱስ እግዚአብሔር ክትሕድሰና ቅዱስ እግዚአብሔር ንጽልይ ኣለና ወጎይታ ሰራዊት ኢትካይ ዘርጋ ዝምልስ ቃልካን መንፈስካን ብምልአት ይፍሰስ ወጎይታ ሰራዊት አቤቱ ቅዱስ እግዚአብሔር እትናትካ ፍርሃት መንፈስ ይፍሰስ እትናይ ቅንዕና መንፈስ ፍርሃት መንፈስ እግዚአብሔር ወሪድዎ ዝብል ቃልካ እሞ ቅዱስ እግዚአብሔር መንፈስ ካይፍሰስ ናብ ክብርኻ ዘጸግዕ ምሳኻ ዘንብር ኃይሊ ይፍሰስ ቅዱስ እግዚአብሔር ትናትካ ተሐድሶን ኃይልን ቅብአተ መንፈስካን ጸጋኻን ክብርኻን ብምልአት ኣብዛ ማሕበር ይፍሰስ ክብርን ምስጋናን ንዓኻ ይኹን ተሪፉ ዘሎ ምሸት ንዓኻ ንህበካ ኣለና ብክቡር ወድኻ በኢየሱስ ክርስቶስ ስም አሜን